ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናትኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ትግራይ ንሰራዊት ኤርትራ ይቅርታ ምሕታቶም ዝምልከትን ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት ኤርፖርት ከም ዝተቖጻጸረን ፍሉጥ ፖለቲከኛ ኢትዮጵያ ጀዋር መሓመድ ብዛዕባ ዓሰብ ዝሃቦ መግለጺ ዝምልከትን ምምሕዳር ትራምፕ ኣብ ልዕሊ ዩክሬን ዝገበሮ እገዳ ምልዓሉ ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ምምሕዳር ትራምፕ ኣብ ልዕሊ ዩክሬን ዝገበሮ እገዳ ኣልዒሉ። ዩክሬን ምስ ኣሜሪካ ኣብ ስዑድ ዓረብ ዝገበረቶ ናይ ሓደ መዓልቲ ዘተ፣ እቲ ብኣሜሪካ ዝቐረበ ናይ 30 መዓልትታት ተኹሲ ደው ናይ ምባል ክትቅበል ድልውቲ ምዃና ብምግላጻ፣ ኣሜሪካ ነቲ ኣቋሪጻቶ ዝጸንሐት ወታደራዊ ሓገዝን ስለያዊ ሓገዝን ዳግም ከም ትጅምሮ ኣፍሊጣ። ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ነቲ እማመ ሰላም ናብ ሩስያ ከም ዘቕረበን ደጊሙ እታ ኩዕሶ ኣብ ሜዳ ሩስያ ከም ዘላ ገሊጹ። ፕሬዚደንት ዘለንስኪ ብሕጂ ዝተረፈ ሩስያ ነቲ እማመ ብኣወንታዊ መዳይ ንኽትቅበሎ ኣሜሪካ ክትእምና ጥራሕ ምዃና ሓቢሩ። እቲ ትማሊ ኣብ ጅዳ ዝተኻየደ ዝርርብ ድሕሪ እቲ 28 ለካቲት ኣብ ኦቫል ኦፊስ ኣብ መንጎ ዘለንስኪን ትራምፕን ዘጋጠመ ፍልልይን ፍሕፍሕን ንመጀመርታ ግዜ ዝተኻየደ ወግዓዊ ርክብ እዩ። ኣሜሪካ ኣብ ዘውጸቶ ሓበራዊ መግለጺ፣ ኣሜሪካ ደው ኣቢላቶ ዝነበረት ወታደራውን ጸጥታውን ሓገዝ ብቕልጡፍ ዳግም ከም ትጅምሮ ገሊጻ። እቲ ሓበራዊ መግለጺ ቀጺሉ፣ ክልቲኦም ወገናት ናብቲ ዘተ ዝቐርቡ ዝርዝር ኣስማታት ሰባት ክህቡን ብድሕሪኡ ንዩክሬን ንነባሪ ሰላም ናብ ዝወስዳ ዘተ ብቕልጡፍ ክኣትዉ ተስማዕሚዖም ክብል ገሊጹ። ሩቢዮ ትማሊ ኣጋ ምሸት ኣብ ጅዳ ኣብ ዝሃቦ ጋዜጣዊ መግለጺ፣ ሩስያ ነቲ እማመ ክትቅበሎ ተስፋ ከም ዘለዎ ገሊጹ። ዩክሬን ነቲ ውግእ ደው ኣቢላ ምዝራብ ክትጅምር ድልውቲ እያ ዝበለ ሩቢዮ፣ ሩስያ ነዚ ቀመም ምድላው ኣይፋል እንተኢላቶ፣ ሽዑ ድማ ብዘሕዝን መንገዲ ሰላም ደው ዘብሎ እንታይ ምዃኑ ክንርዳእ ኢና ኢሉ። ሎሚ ነቲ ዘቕረብናዮ እማመ ዩክሬናውያን ተቐቢሎሞ ኣለዉ። እዚ ድማ ናብ ምቁራጽ ተኹስን ንእለቱ ድማ ናብ ዘተ ዝእቱ እዩ ኢሉ። እዚ ዕድመ እዚ ናብ ሩስያ ክንወስዶ ኢና። እወ ንሰላም ክብሉ ድማ ተስፋ ንገብር። እታ ኩዕሶ ሕጂ ኣብ ሜድኦም ኣላ ክብል ወሲኹ ገሊጹ። እቲ ን30 መዓልታት ዝጸንሐ ተኹሲ ናይ ደው ምባል እማመ፣ እቲ ዘለንስኪ ኣየርን ባሕርን ውሱን ዕርቂ ክግበር ዝሃቦ ሓሳብ ዝተፈለየ እዩ። ፕሬዚደንት ዩክሬን በቲ ኣብ ጅዳ ዝተኻየደ ሃናጺ ዝርርብ ንትራምፕ ኣመስጊኑ። ዘለንስኪ ኣብ ዘሕለፎ ናይ ቪድዮ መልእኽቲ፣ ሩስያ ነቲ ኲናት ደው ክተብሎ ወይ ኲናት ክትቅጽል ድሌታ ክተርኢ ኣለዋ ክብል ድማ ገሊጹ። ምሉእ ሓቂ ዝገሃደሉ እዋን እዩ ክብል እውን ወሲኹ ገሊጹ። ክሬምሊን ዛጊድ ብግልጺ መልሲ ኣይሃበትን። ኣቐዲሞም ብዛዕባ እቲ ዝርርብ ካብ ዋሽንግተን ሓድሽ ሓበሬታ ድሕሪ ምርካቦም መግለጺ ከም ዝህቡ ገሊጾም ነይሮም። ትራምፕ ኣብ ልዕሊ ሞስኮ እገዳ ክገብር ከም ዝኽእል ብምግላጹ ኣፈራሪሑ። ኣብዚ እዋን እዚ ሩስያ ንዩክሬን ብኸቢድ ትጥቃዕ ከም ዘላ እውን ኣመልኪቱ። ብሰሉስ ኣብ ዩክሬን እቲ ኲናት ቀጺሉ እዩ። ኣብ ዞባ ሞስኮ እቲ ምሉእ ኲናት ካብ ዝጅምር ንደሓር ኣብ ልዕሊ ርእሰ ከተማ ሩስያ ዝዓበየ መጥቃዕቲ ሰብ ኣልቦ ነፈርቲ ኣብ ዝተኻየደሉ ሰለስተ ሰባት ተቐቲሎም። ሰለስተ ህጻናት ዝርከቦም ካልኦት 18 ሰባት ከም ዝቖሰሉ ሰብ መዚ ጥዕና ሩስያ ገሊጾም። ሚኒስትሪ ምክልኻል ሩስያ ከም ዝበሎ፣ ኣብ ልዕሊ ሩስያ 337 ሰብ ኣልቦ ነፈርቲ ከም ዝዘንበያን 91 ድማ ኣብ ዞባ ሞስኮ ከም ዝወደቓ ሓቢሩ። ሰበ ስልጣን ዩክሬን ብተወሳኺ ኣብ ኪየቭ ካልኦት ሓያሎ ከባብታትን መጥቃዕቲ ሰብ ኣልቦ ነፈርቲ ሩስያ ከም ዝነበረ ገሊጾም። ሓይሊ ኣየር ዩክሬን ካብቲ 126 ብሩስያ ዝተወንጨፈ 79 ሰብ ኣልቦ ነፈርቲ ከምኡ እውን ሓደ ኢስኬንደር ኤም ባሊስቲክ ሚሳኤል ከም ዝወደቐ ገሊጹ። በዚ መጥቃዕትታት ዝኾነ ጉድኣት እንተልዩ ክስካብ ሕጂ ዝተፈለጠ የለን። ብኻሊእ ዜናና ድማ፣ ጀዋር መሓመድ ብዛዕባ ኢትዮጵያን ኤርትራን ሰፊሕ መግለጺ ሂቡ። ፍሉጥ ፖለቲከኛ ጀዋር መሓመድ ሎሚ ምስ ሓደ መደበር ዜና ኣብ ዝገበሮ ቃለ መሕተት፣ ብዛዕባ ኣብ ትግራይ ዘሎ ግጭት ዘልዐለ ኮይኑ፣ እዚ ኣብ ትግራይ ንሪኦ ዘለና ግጭት ብድሌት ኣብይ መሓመድ ዝካየድ ዘሎ እዩ ኢሉ። ብዛዕባ ምቅርራብ ውግእ ኢትዮጵያን ኤርትራን ዘልዐለ ኮይኑ፣ ጀዋር ከም ዝበሎ መንቀሊ እዚ ውግእ ዓሰብ ወይ ከዓ ወደብ እንተኾይኑ፣ ድሕሪ ስምምዕ 2018 ንወደብ ዓሰብ ንምጥቃም ብወግዒ ዝቐረበ ፕሮፖዛል ኣይነበረን ዝበለ ኮይኑ፣ ኣብ ስዑዲ ዓረብ ዝተስማዕምዑ ክሳብ ሕጂ ግልጺ ኣይኮነን። ጉዳይ ወደብ እንተኾይኑ ድማ፣ ሕቶ ወደብ ኣቕሪብና ኔርና ዲና? እንተቕሪብና ከዓ እንታይ ዓይነት ሕቶ ዝብል ቅድሚ ናብ ውግእ ምእታውና ክንዘራረበሉ ኣለና። ኣነ ከም ዝርደአኒ እቲ ስምምዕ ሃገራዊ ኣይነበረን፣ ውልቃዊ እዩ ነይሩ። ሕጂ እውን እንተኾነ ክልቲአን ሃገራት ክዋግኣሉ ዝኽእላ ዝኾነ ዓይነት ምኽንያት ኣይርደአንን ክብል ገሊጹ። እዚ ውግእ ዕላምኡ እንታይ እዩ? ዓሰብ ንምውሳድ እዩ። ሕጂ ክዛረቦ ንሰምዖ ዘለና ከምቲ ፑቲን ዝገበሮ ንክሬምሊን ዝወሰዶ ንዓሰብ ቆሪጹ ንምውሳድ እዩ። ንትግራይን ኣምሓራን ክነረጋግእ ዘይከኣልና ብኸመይ እዩ ከምኡ ዘኽእለና? ስለምንታይ ኢና ናብ ውግእ ንኣቱ ዘለና? መንግስቲ ኢትዮጵያ ጥራሕ ዘይኮነስ መንግስቲ ኤርትራ እውን ብግልጺ ክገብሮ ይግባእ። ኣብ 2018 እንታይ እዮም ተስማዕሚዖም? እንታይ እዩ ኸ ዘጋጭዎም ዘሎ ዝብል ግልጺ ክገብርዎ ይግባእ። ኣሕዋትና እዮም ዝሃልቁ በዚ ውግእ ክብል ድማ ገሊጹ። ጀዋር እዚ ውግእ ክለዓሎ ዝተደለየ ቀንዲ ምኽንያት ኣብይ እዚ ውግእ ኣብ ውሽጢ ንናይ ደገ ውግእ ክቕይሮ፣ ኣጀንዳ ክቕይር ስለ ዝደለየ ድማ ክብል ገሊጹ። ካልእ ዝተደለየሉ እዚ ውግእ ቀንዲ ምኽንያት ኣብ ሱዳን ዘሎ ሰራዊት ኤርትራን ሰራዊት ትግራይን ንምውጻእ በዚ ካልእ ጸቕጢ ክገብር ስለ ዝደለየ እዩ። ዞባዊ ምትእስሳር ኣለዎ ዝበለ ኮይኑ፣ እዚ ውግእ ተጀሚሩ ናይ ኢትዮጵያን ኤርትራን ጥራሕ ኣይኸውንን ድማ ክብል ገሊጹ። ፍርቂ ኢትዮጵያ ኣምሓራን ትግራይን ምስ ኤርትራ ክሳተፍ እዩ። ርክብ ምስ ፌደራል ዘኽእል ካልኦት ሃገራት ዘሳትፈሉ ደው ክነብሎ ዘይንኽእል ሓደገኛ ኲናት ክኸውን እዩ ድማ ክብል ወሲኹ ገሊጹ። ብኻሊእ ዜናና ድማ ሰለስተ ፖለቲከኛታት ሰልፍታት ትግራይ እቲ ኣብ ከቢድ ጸቕጢ ዝርከብ ግዝያዊ ምምሕዳር ትግራይ ከም ዝድግፉ ኣፍሊጦም። ኣብቲ ብስም ኪዳን ተጋሩ ንብሄራዊ ሓድነት ብዝብል ዘውጽእዎ መግለጺ፣ ነቲ ብጌታቸው ረዳ ዝምራሕ ክልላዊ መንግስቲ ንምፍራስ ዝግበር ዘሎ ምንቅስቓስ ኮኒኖም። እቲ ውድብ ነጻነት ትግራይ ውናት፣ ብሄራዊ ዓባይ ትግራይ ባይቶና፣ ከምኡ እውን ዓረና ትግራይ ንዲሞክራሲያዊ ሉዓላውነት ዝፈረመሉ ሎሚ ዝወጸ መግለጺ፣ ሓይልታት ትግራይ ናብ መዓስከራት ካምፕ ክኣትዉ ጸዊዖም። ሓይሊ ሰራዊት ተጠቒምካ ግዝያዊ ምምሕዳር ናይ ምፍራስ ከይዲ ትግራይ ዓውደ ቁጠባዊ ዝገብር ንህዝብና ናብ ጥፍኣት ዘእቱ ስለ ዝኾነ ብህጹጽ ደው ክብል ንጽውዕ ድማ ክብሉ ገሊጾም። ላዕለዎት ኣዘዝቲ ሰራዊትን ፖለቲከኛታት ጉጅለ ብምውጋን እቲ ናይ ህዝቢ ሰራዊት ካብ ልኡኽትኡ ወጺኡ መፈጸሚ ፖለቲካዊ ድሌት ሓደ ጉጅለ ኮይኑ ኣብ ጥፍኣት ህዝቢ ተሳታፊ ክኸውን ምግባር ብህጹጽ ደው ክብልን ሰራዊት ናብ ካምፕታት ክኣትውን ጻውዒት ነቕርብ ይብሉ እቶም ተቓወምቲ ሰልፍታት። ሓደ ካብቶም ፈረምቲ ዝኾኑ ዓረና ኣብ 1993 ክሳብ 2010 ኣብ መንጎ ህወሓት ዝተፈጠረ ካልእ ምክፍፋል ካብቲ ውድብ ዝወጸ ፕሬዚደንት ክልል ትግራይ ዝነበረ ብተጋዳላይ ገብሩ ኣስራት ዝተመስረተ ኣብቲ ክልል ፈላሚ ተቓዋሚ ሰልፊ ምዃኑ ይፍለጥ። ድሕሪ እቲ ኲናት ትግራይ ኣብ ውሽጢ እቲ ንልዕሊ 34 ዓመታት ዝመርሐ ውድብ ህወሓት ኣብ ዝተፈጠረ ምግምማዕ ብዙሓት ኣዘዝቲ ሰራዊት ትግራይ ነቲ ብዶክተር ደብረጽዮን ገብረሚካኤል ዝምራሕ ወገን ከም ዝድግፉ ምፍላጦም ጸጥታን ፖለቲካውን ቅልውላው ፈጢሩ ይርከብ። ፕሬዚደንት ግዝያዊ ምምሕዳር ጌታቸው ረዳ ኣብዚ ቀረባ መዓልታት ንገለ ምፍራስ መሓውራት መንግስቲ ተሳተፉ ብዝበሎም ፍሉጣት ኣዘዝቲ ካብ መዘነቶም ከም ዘውረዶም ኣፍሊጡ ነይሩ። እንተኾነ ግን ነቲ ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት እቲ ውሳነ ተቐባልነት ይኹን ተፈጻምነት ከም ዘይብሉ ገሊጾም ነይሮም። እቲ ብወገን ህወሓት ሎሚ ኣብ ዘውጽኦ መግለጺ እውን ነዚ ጫፍ ብልሒ መኸተና ዝኾነ ሓይሊ ከይሓዝካ ዝረጋገጽ ድሕነት ኮነ ብሄራዊ ረብሓ ክህሉ ኣይኽእልን ብምባል መርገጺኡ ኣነጺሩ ኣሎ። ኣብ ወርሒ ነሓሰ ፌደራል ቦርድ መረጻ ኣፍልጦ ዘይሃቦ በይናዊ ጉባኤ ዘካየደ ህወሓት እቲ ንግዝያዊ ምምሕዳር ዝመርሕ ዘሎ ጌታቸው ረዳ ካብ መዝነቱ ከም ዘውረዶ እዩ ገሊጹ። ብደገፍ ገለ ሓይልታት ትግራይ ንወከልቲ እቲ ግዝያዊ ምምሕዳር ብምስንባት ድማ ቅድሚ ኲናት ዝነበሩ ምምሕዳራት ዞባታትን ወረዳታትን ኣብ ምቁጽጻር ይርከብ። እቲ ግዝያዊ ምምሕዳር ብወገኑ እቲ ዝውሰድ ዘሎ ስጉምቲ ዘይሕጋዊ ዕልዋ መንግስቲ ምዃኑ ይምጉት። ብሰንኪ እቲ ኣብ መንጎ ክልቲኦም ተፈጢሩ ዘሎ ወጥርን ምትፍናንን ንህዝቢ እቲ ክልል ኣብ ከቢድ ሻቕሎት ወዲቑ ምህላዉ ጸብጻባት ይገልጹ። ድሮ እውን ኣብ ከም ዓዲ ጉደም ዝበሉ ገለ ከባብታት ዝተፈጠረ ግጭት ሓያሎ ሰባት ተጎዲኦም ኣለዉ። እቲ ደገፍ ኣዘዝቲ ሓይልታት ትግራይ ተነፊጉ ዘሎ ግዝያዊ ምምሕዳር ፌደራል መንግስቲ ክሕግዞ ተማሕጺኑ ኣሎ። ኣብ መንጎ ክልቲኦም ወገናት ተፈጢሩ ዘሎ ምፍጣጥ ብዘተ ክፍታሕ ዝጸውዑ እቶም ተቓወምቲ ሰልፍታት ካብዚ ወጻኢ ዝግበር ከይዲ ግን ንህዝብና ኣሰሊፍና ክሳብ መወዳእታ ክንንቀሳቐስ ኢና ክብሉ ኣጠንቂቖም ኣለዉ። ብተወሳኺ ድማ ሎሚ ህወሓት ኣብ ከተማ መቐለ ዝርከብ መዕርፎ ነፈርቲ ኣሉላ ኣባነጋ ብምኽባብ እቲ መዕርፎ ነፈርቲ ምሉእ ብምሉእ ከም ተቖጻጸርዎ ተገሊጹ። ብኻሊእ ዜናና ድማ እቲ ጸረ ኤርትራን ፕሮፓጋንዳን ጸለመ ዝነዝሕ ዝነበረ ኣብ ጉዳይ ሞናሊዛ ኣቶ ብርሃነ ሓመድ ንዝነዝሖ ሓሶት ይቕሬታ ሓቲቱ ኣሎ። ሞናሊዛ እውን ቅድሚ ዓመት ንዘድሓና ንሰራዊት ኤርትራ ኣመስጊና እያ። ሞናሊዛ ሰራዊት ሻዕብያ ኣይደፈረንን፣ ሰራዊት ኤርትራ ግን ደመይ ፈሲሱ ክውዳእ ምስ በለ ናብ ሆስፒታል ወሲዶምኒ ብምባል ነቲ ሓቂ መስኪራቶ። ሞናሊዛ እቲ ሓቂ ምስ ተዛረበት ንህዝብን ሰራዊት ኤርትራን ዘመስግን ኣባል ሰራዊት ኤርትራ ካብ ትግራይ ይምስገን ኣሎ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም። ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ድማ ቤተሰብ ክትኮኑ ብኽብሪ ንዕድመኩም።